መደብና ናብ ምዛም ገጹ እዩ። ክቡራት ተዓዘብቲ፣ ስዒባ ትቐርብ ድማ ከዋኽብቲ ስፖርት እያ። ኣብ ናይ ሎሚ ድማ መሪጽናዮ ዘለና ተቐዳዳማይ ንነፍስሄር፣ ኦሎምፒካዊ ተቐዳዳማይ ነፍስሄር ክብረኣብ ረድኢ ብዛዕባኡ ዝድህስስ ትሕዝቶ እዩ ክህሉ። እዚ ተቐዳዳማይ ምስ ክለብ ዙላን ካልኦትን ኮይኑ ዝተጻወተ ብሉጽ ዝኾነ ውጽኢታት፣ ብሉጽ ዝኾነ ታሪኽ እውን ሰኒዱ ዝሓለፈ ኣብነታዊ ዜጋ እዩ። ብዛዕባ እዝን ካልእን ዝድህስስ ድማ ጋዜጠኛ ናትናኤል ዘሚካኤል ብዛዕባኡ ዘዳለዎ ኣሎ። ናብቲ መደብ ከስግሮ። ወዲ ሰብ ይውለድ፣ ይዓቢ፣ ኣብ መወዳእታ ድማ እታ ንኹሉ ፍጡር እዛ ምድሪ እተፍርሖ ሞት ግዜኣ ኣኺሉ፣ መጻኹኻ ተዳሎ ትብለካ ዘላ ትመስለካ። ይኹን እምበር፣ ኣብዛ ምድሪ ክንነብር እንከለና፣ ብዙሕ ነገራት ከም ነሳልጥ ዘይከሓድ ሓቂ እዩ። ገሌና ብሉጽነቱ ዝሓለወ ስፖርተኛ ወይ ድማ መምሃራን፣ ኢንጂነራት፣ ጋዜጠኛታት፣ ፓይሎታት፣ ካልእ ዝኣመሰለ ሞያታት ስርሐይ ኢልና ብምሓዝ፣ ዝተፈላለየ ስምን ዝናን ሒዝና ኢና ንሓልፍ። ካብዚ ዘይፍለ እምበኣር፣ ሓደ ካብቶም ኣብ ዓውዲ ስፖርት ቅድድም ብሽክለታ ሓያላት ኣለዉና ዝበሃሉ፣ ብፍሉይ ዝዝከርን ንዝደለዮ ነገር ናብ ዓወት የብጽሕ ምንባሩ ዝግለጸሉን ተቐዳዳማይ ክለብ ክራይ ኣባይቲ ዝነበረ ነፍስሄር ክብረኣብ ረድኢ ብዝምልከት ምስ ደቂ ጋንትኡን ቀረብቱን ኣብ ከዋኽብቲ ስፖርት ዝገበርናዮ ተዘክሮታት ኣሎ። ምክትታልኩም ደጊምና ንዕድም። ኣቦኡ ክብረኣብ ረድኢ ኣዜን ተወላዲ ኮይኑ፣ ኣዲኡ ከኣ መኣዛ ሃብተማርያም እምባደርሆ ዓዳ፣ ካብ እምባደርሆ ስለ ተወልደት ኣብ ኣስመራ ክልቲኦም መጺኦም ማለት እዩ። ሕጂ ክብረኣብ እቲ ናይ ኮርሶ ክጅምረሉ ከሎ ኣነ ኣብ ዓዲ እየ ነይረ። ኣብ ዓዲ ነይረ። ደርኮብ ኩሉ ግን ሽዑ ናይ ደርኮብ ዋታ ግዜ ናይ ዘርእጋብር ብሽክለታ እያ እዚኣ፣ ካብኡ ገዚእያ ኢሉ ናይ ዘርእጋብር ምስ ገዝአ፣ እቲ ኮርሶ ክገብር ከሎ ምስኡ ከይድ ነይረ። ክገብር ከሎ ንፉዕ ነይሩ። ኣብ ገዛ ጠባዩ ጽቡቕ፣ ምሳና ብጀካ ጸወታ እምበር ብዙሕ ምስ ብሽክለታ ጥራይ ስታይ ዝኾነና ነይሩ። ኣበላልዑ ፍሉጥ፣ ኣመጋግብኡ ፍሉጥ። ብኸምኡ ኣነ ኸኣ ርእዮ ክኽተሎ ነይረ ከምቲ ናቱ። ሕጂ ብናቱ ተሃንዲደነ ኣነ ከም ሓዉ መጠን ከም ቲፎዞ ኸኣ ኮይነ ነይረ። ከም ቲፎዞ ኮይነ ካብ ስራሐይ ከይደ ይኸይድ። ብናቱ ቲፎዞ ኸኣ ኣባንቲ ጀሚረ ኸኣ ኣነ። ኣባንቲ ጀሚረ ምስኡ። ማልያ ካናተራ ዙላ ድብልኒ ሓጺር ስረን ሂቡኒ ነይሩ። ሕጂ ብኸምኡ ኣብ ኣባንትስ እወዳደር ነይረ። ሕጂ ንሱ ንፉዕ እዩ። ማራ ቲፎዞ ነይሮም፣ ስጋዕ ኣብ ጉያ ምሳና ዝቃደሙ፣ ኣነ ባእሲ ኣቱ ነይረ፣ ኣብቲ ቲፎዞ ሽዑ። ካብ ዓዲ እየ መጺአ ኣይፈልጦን እየ። ባእሲ ግን ንኣቱ ነይርና። ዓዲ ስለ ዝመጻኹ ቲፎዞ ነይሩ። ሕጂ ገለ ደልዎ ገለ መለ ተዛረብዎ ይኣቱ ነይረ። ይበኣስ፣ ካብዚ ገረብ ቆሪጨ ኣኣቱ ምስኦም ነይረ። ብሕልፊ ብሕልፊ እዛ ሻምፒዮን ናይ ምሉእ ኤርትራ ደበለላ፣ ዓቢ ህልኽ ነይሩ። ክልተ ጉሩብ ነይሮም፣ ክልተ ሓያላት ማለት እዮም። ፊናስ ዝተባህለን ወዲ ሕጻ ዝበሃሉ ነይሮም። መዓት ባእሲ የሕሊፍና ሽዑ። ባእሲ ብቲፎዞ ጥራይ ስታይ ኮይና ነይራ። ክራይ ቤቶች፣ ምስ ክራይ ቤቶች እዩ ነይሩ፣ ግን ማራ ጽቡቕ እዩ ስታይ ነይሩ። ጠባዩን ገለን ኩሎም ዝምስገን እዩ። ክብረኣብ ረድኢ መጀመርያ ነብሱ ይምሓር፣ ነቶም ቤተሰቡ ከኣ ጽንዓት ይሃቦም። ክብረኣብ ረድኢ ኣነ ዝዝክሮ፣ ንሕና ገዛ ማንዳ እንዲና፣ እሱ ዝባን ስንቀ እዩ። ናይ ሽዑ ኣብ ብደርጊ ግዜ ማለት እዩ። እንታይ ነይሩ? ናይ ቀበሌ ዝበሃል ነይሩ ናትና፣ ቀበሌ ተስፋ ህይወት ትበሃል። ናይ በዓል ክብረኣብ ቀበሌ፣ ድሓን ቁሩብ እሱ ዘንጊዐ እቲ ኣስማት ናይ ቀበሌ፣ ናይ ቀበሌ ጆቫን ማሳላ የቀዳድመና ነይሩ። ክብረኣብ ኣብኡ እየ ዝፈልጦ። ገና ቆልዓ ከሎ፣ ህፃን ከሎ፣ ብናይ ቀበሌ፣ ቀበሌ ምስ ቀበሌ የወዳድረና ነይሩ፣ ዓፅዩ ናይ ክስታይ ማለት እዩ። ብኡ ፈልጦ ካብ መጀመርያ፣ ንፉዕ ተቐዳዳማይ ነይሩ፣ ተስፋ ዘለዎ። ኣብቲ ሽዑ፣ ብኖርማል ፓራውልቲ ውፂኻ ማንም ክወዳደረሉ ዝኽእል ግዜ እዩ ነይሩ ሽዑ። ፓራውልቲ ውፂኻ ኖርማል ማንም ኣትዩ ክወዳደር ይኽእል እዩ። ኣብኡ ንፉዕ ተቐዳዳማይ ነይሩ፣ ብኡ ፈልጦ። ብድሕሪኡ ክብረኣብ ብውልቁ ኣብ ናይ ማእከሎት ጀሚሩ። ኣብ ናይ ማእከሎት ብዙሕ ኣይጸንሐን፣ ቀልጢፉ ናብ ዓበይቲ ሓሊፉ። ኣብ ዓበይቲ ብውልቁ እዩ ዝወዳደር ነይሩ። ብውልቁ ብድሕሪኡ ብ87፣ ኖ፣ ኖ፣ ብ83 ይመስለኒ ናብ ክራይ ኣባይቲ ኣትዩ። ኣብቲ ናይ ውድድር ዘመኑ ክዕልል ከሎ፣ ክዛረብ ከለኹ፣ ክብረኣብ ሓያል ተጻዋታይ እዩ ነይሩ። ካብቲ ተዘክሮታተይ ናተይ ናይ ክብረኣብ ክዝክሮ ከለኹ፣ ክብረኣብ ኣብ ገጹ ድኻም ዘይንበብ፣ እንደገና ምስቶም ተቖረጹ ቀዳማይ ጉጅለ ሰለስተ ሰብ ተሃዲሞም፣ ሰለስተ ሰብ ተሃዲሞም፣ ምስቶም ሰለስተ ኣሎ። ምስ ተቖረጸ፣ ምስ ዝሃደሙ ኩሉ ግዜ ተሪፉ ድዝክረሉ ግዜ የለን። ንክብረኣብ ሓያል ተቐዳዳማይ ነይሩ። ኣብ ገጹ ድኻም ኣይንበብን እዩ። ፕላስ ዋላ 200 ኪሎ ሜተር ይኹን እቲ ውድድር ክብረኣብ፣ ኣካይድኡ ካብ ኩሉ ዝክሮ፣ ኣካይድኡ ሕቖኡ ይንቀሳቐስ፣ ርእሱ ይንቀሳቐስ፣ ኩላቱ ቀዳዳማይ ነናቱ ኣክሽን ነይርዋ። ገሊኣ ገጻ ተብል፣ ገሊኣ ስና ትነክስ። ክብረኣብ ወላ ሓንቲ ገጹ ኣብ ገጹ ወላ ሓንቲ ዝንበብ ነገር የለን። እታ ብሽክለታ ከዓኒ ከምዚኣ ጥራሕ እታ እግሩ ትብል እምበረ ካብቲ ዝዝክሮ ናቱ ከምዚኣ ብብዝሒ ሓፍሓፍ ኣይብልን ክብረኣብ፣ ብኾፍ እዩ ዝውድኦ። ብዙሓት ተቐዳደምቲ እናተቐያየሩ ክብሉ ከሎ እሱ ኮፍ ምስ በለ፣ ካልኣይ ተሪፉ ዘርክብ ንፉዕ ተቐዳዳማይ እዩ። እንተሃዲሙ ከዓ ዘልምዕ ንፉዕ ተቐዳዳማይ እዩ ነይሩ። ንክብረኣብ ረድኢ ከም ክዝክሮ ከለኹ ብዙሕ ግዜ ክብረኣብ ረድኢ ኣብ ሃገርና ዓብዪ ሓያል ተፃዋታይ ነይሩ ኣብቲ 80ታት ኣብ ዝነበረሉ ማለት እዩ። ክብረኣብ ረድኢ ብንኣሽቱ ጀሚሩ እቲ ውድድራት፣ ብናይ ምምሕዳራት እዩ ጀሚሩ እቲ ውድድር። ከምዚ ዙላ ደጉዓሊ ንብሎ ዘለና ኣብ ከምኡታት እዩ ነይሩ እቲ ውድድር ኣብ ሽዑ ግዜ። ናይ ንኣሽቱ ኢሉ ጀሚሩ። ኣብ ኣቫንቲ ነይሮም በዓል ቢንያም ዜና ዝነበሮም ፀናሕና በዓል ዘርእዝጊ ዝበሃል ነይሮም። ግን ብኣቫንቲ ኢሎም ጀሚሮም፣ በዓል ወዲ ነጋሽ ኣቫንቲ እዮም ነይሮም ኣብ ሽዑ ግዜ። እሱ ግን ሓሊፉ ማእኸሎት እዩ መፂኡ። ካብ ማእኸሎት ብሽክለታ ገዚኡ፣ ዝክራ ተጋጊ ከማን ጌጋ ክላለይ ካብ ዘርኣ ጋብርያ ተገዚኣ እታ ብሽክለታ ናይ ዘርኣ ገብረ ህይወት እያ። ኣብ ቤተ ጫት ማለት እዩ። ቀልጢፉ እዩ እቲ ምዕባለ ርእዩ። ክብረኣብ ግን ካብቶም ኣብቲ ሽዑ ግዜ ዝነበሩ ግዜ፣ ምስቶም ሽዑ ዝነበሩ ተወዳደርቲ ማለት 84፣ 85 ኣብ ዝነበሩ ግዜ ግን፣ 83 ኣብ ዝነበሩ ግዜ ምስታ ጋንታ ቲም ወርክ፣ ኣብ ቲም ወርክ ዝነበረ ብጣዕሚ ሓያል፣ ድኻም ደይስምዖ፣ ክበልዕ ከማን ኣይትርእዮን። ኣብ ውድድር ሲ ክበልዕ ከማን ኣይትርእዮን። ወዳደር ከሎስ ክበልዕ ከማን ኣይትርእዮን። ንክብረኣብ ብጣዕሚ ሓያል ኣብ ምውህሃድ ተሪፉ፣ እንድሕር ግሩፖ ተቖሪጻ፣ ካብታ ግሩፖ ቀዳመይቲ ግሩፖ እንድሕር ተቖሪጻ፣ ምስታ ቀዳመይቲ ግሩፖ ኣሎ። ምስታ ቀዳመይቲ ንዓ ኸኣ ይስሕባ፣ ንዓ ክውጥጥ ከኣ ውዕል ምስ ጋንትኡ ኮይኑ ማለት እዩ። ዝነበረሉ ማለት እዩ። ዓበይቲ ነይሮም፣ በዓል ወዲ ጊሎም፣ በዓል ወዲ ሕድራይ፣ በዓል ቢንያም ኣስመላሽ፣ በዓል ምስግና ሃይለ ዝነበሩ፣ ዳህላክ ዝነበሩ እዚኦም፣ በዓል ትኩስ፣ በዓል ንጉሰ፣ እዞም ኩሎም እዞም ዝክሩ ዘለና ምስኦም፣ እዞም ዓበይቲ ስዊድሽ ዝበለ ካብኦም ንእሽተይ ግን ስማርት ዝነበረ ምስ ግዜ እሱ እዩ። በዓል ግርማይ ገብረስላሴ እዚኦም እዮም ነይሮም። ግን ክብረኣብ ብጣዕሚ ሓያል እዩ። ምስታ ዝሃደመት ግሩፖ ቀዳማይ ይሃድም። ብሽክለታ እንተ ኣባላሽኻ ናይ ምርካብ ተኽእሎ ከዓ ልዑል እዩ። ኣየርክብን እዩ እናተባሃለ ከሎ የርክብ። ብሽኮቱ 24 ዝበሃል ከመይ ኢላ ትኸይድ ከም ዝነበረት ከማን ኣነ ክፈልጥ ኣይክእልን እየ ስጋብ ሕጂ። ክብረኣብ እኳ እንዳ ብሽክለታ ኣይመጽእን፣ ባዕሉ እዩ ዝዕርያ ኩልና ነገር። ሕጂ ክብረኣብ ረድኢ ኣዘዋውርኡ፣ ኣካይድኡ፣ ዋላ ሕቖኡ ይንቀሳቐስ ገለ ይገብር፣ ኣነ ካብኡ ጥራይ እየ ተማሂርና ኩላትና። ዋላ ኣነ ሕጂ ዋላ እንዳ ብሽክለታ ሃሉ እምበር ክብረኣብ ንዓይሲ ይመኽረኒ እዩ ነይሩ፣ ሕቖኻ ኣይተንቀሳቕሶ። ርእስኻ ከምዚ ትግበሮ፣ ዓይንኻ ኩሉ እዩ ዝነኽረካ። ክትዕወት ጥራይ ትድለ። ብሽክለታ መጀመርያ ክትቆጻጸራ ተምሃር፣ ብግቡእ ዕበ። ስቕ ኢልካ ናብ ዓወት ጥራይ ኮንካ ትኸይድ ኢሉ ዝመኽረና። ንሕና ከዓ ንነብሮ ክንስዕርና ንደሊ እምበር፣ እንታይ ዋላ ሕቖኻ ጌርካ፣ ዋላ ብእግርኻ ጌርካ፣ ዋላ ብዘውራ ንብሎ። ኖ፣ ኖ። እዚ ኣብ ኢንተርናሽናል ድሕሪ በጺሕካ ሕጊ ኣሎ። ኣብ ኢንተርናሽናል በዚ በዚ መለክዒ ስለ ዘሎ፣ ናይ ምንታይ መለክዒ ተልናዮ፣ ኩሉ ኣተሓዛ ብሽክለታኻ ማንብርያኻ ገለ ብለና። እንታይ ንሰምዖ ነርና ጥራይ ክንዕወት ኣለና ጥራይ። ክብረኣብ ግን ናይ ዓወት ኣይኮነን ዘድልዮ ነይሩ። ሕጊ ናይ ብሽክለታ ኣማሊኡ ዝኸይድ ጽፉፍ ኩሉ ነገር ዘማልእ ምዃኑ ዓለም ሙሉእ ዝፈልጦ። ክብረኣብ ረድኢ ንዓይ መተዓቢተይ ኣብ ስራሕ ጎረባብቲ ኢና ነርና። ኮርሶ ክጅምር ከለኹ ንዕኡ ርእየ ጀሚረ ኣነ። ክብረኣብ ድማ ፍሉይ ዝዝክሮ ማለት እዩ። እታ ብሽግለትኡ ናይ መጀመርያ ከምዚ ናይ ኮርሶ ኣይኮነት፣ ከምዚ ማኒብሬ ጥራይ ቀይርላ እምበር ብጣዕሚ ከባድ ብሽክለታ ነይራ። ኣብ ህፃናት ከሎ ብኣ ብዙሕ ተዓዊቱ ማለት እዩ። ሕጂ ብሽክለታ ተሸግሮ ስለ ዝነበረት ናብ ማእኸሎት ሓሊፉ፣ ኣብ ማእኸሎት ከዓ ፅቡቕ ውፅኢት ተምፅእ። ድሓር ብሽክለታ ወፍያታት ይግበረሉ። ኣብ ወፍያታት ምስ ተገበረሉ ናይ ዘርጋብሪ ብሽክለታ ነይራ፣ ሌኛኖ ትበሃል። ዘርጋብሪ ከዓ ሓጊዞ ሂቦ ማለት እዩ። ካብቲ ሰዓት እቲ ብጣዕሚ እንዳሓየለ መፂኡ ክብረኣብ። ጋንትኡ መጀመርያ ምስ ጋንታ ዙላ ነይሩ። ካብ ጋንታ ዙላ ድማ ናብ ኣዱሊስ ቀይሩ። ካብ ኣዱሊስ ምስ ቀየሩ ኩሎም ካብ ኣዱሊስን ካብ ዳህላክን ተቐዳደምቲ ዝነበሩ ተፈንጭሎም ክራይ ቤቶች መስሪቶም። ኣብዚ ዳሓየለ ካብቶም ዝለዓለ ኢድ ዝነበሮ ኣብቲ ክራይ ኣባይቲ ንፉዕ፣ ትጉህ፣ ልምዱ ብስነ ስርዓት ዝገብር እዩ ነይሩ። ክብረኣብ ረድኢ በቲ ዝሓደሮ ፍቕሪ ቅድድም ብሽክለታ ኣብ መደብ ህፃናት ብ1980 ተመዝጊቡ። ክሳብ 1981 ተወዳዲሩ። ካብ 1982 ክሳብ 83 ኣብ ካልኣይ መደብ ምስ ጋንታ ዙላ ክወዳደር እንከሎ፣ ካብ 1984 ክሳብ 1987 ኣብ ቀዳማይ መደብ ንሓደ ዓመት ምስ ጋንታ ዙላ፣ ንሰለስተ ዓመት ድማ ምስ ጋንታ ክራይ ኣባይቲ ተወዳዲሩ። 1988 ድሓር ናብ ወፃኢ ሃገር ብምኻድ ደኺመ ከይበለ ክሳብ ዕለተ ሞቱ ካብ ኮረሻ ብሽክለታ ከይወረደ ምስ ዝተፈላለያ ጋንታታት ወፃኢ ተመዝጊቡ ክወዳደር ክኢሉ እዩ። ክብረኣብ ኩሉ ግዜ ኣብ ነጥቢ ስለ ዘሎ ብብዙሕ ግዜ ዓወታት ናይ ክብረኣብ፣ ከየጋነንኩ ካብ ቀዳማይ ስጋዕ ሳልሳይ ዘሎ እዩ። ቀዳማይ ኣይወፀን፣ ካልኣይ ኣሎ፣ ካልኣይ ኣይወፀን፣ ሳልሳይ። ብዙሕ ካብ ሳልሳይ ኣይሓልፍን እዩ ዓወታቱ ብብዙሕ ግዜ። ንፉዕ ተቐዳዳማይ ነይሩ። ካልእ ተዘክሮይ ናይ ክብረኣብ ብሓደ እሱ ብግሪክ ገይሩ ብሽክለትኡ ሒዙ ንሆላንድ ከይዱ፣ ኣነ ከዓ ዳይሬክት ካብ ኣዲስ ኣበባ ናይ ኢትዮጵያ ሻምፒዮን ምስ ተወዳደርና ኣይተመለስኩን ናብዚ ንሆላንድ፣ ኣብ ሆላንድ ተረኺብና፣ ኣብ ሮተርዳም ማለት እዩ። ኣብቲ ክለብ ምስ ሆላንድ ዓመት ተፃዊትና ኣነን ክብረኣብን። ክብረኣብ ዘልምዖ ዝነበረ ልምዓት፣ እዛ ስእሊ እኳ እንተትርእይዋ፣ እዚኣ ናይ ሆላንድ እንድያ፣ እዚኣ ናይ ሆላንድ እያ እዛ ስእሊ። ኣብዚ ሕጂ ማዳልያ እንዳወሰደ ከሎ እዩ ክብረኣብ። እዚኣ ሕጂ ናይ ሓንቲ መዓልቲ ስእሊ ናይ ሆላንድ እያ እምበረይ፣ ዳርጋ ብዙሕ ማዳልያታት ወሲዱ እዩ ሆላንድ። ክብረኣብ ዓመት ምስኡ ነይረ ተወዳዲረ። ብጣዕሚ ፅቡቕ፣ ኣብ ሆላንድ ከዓ ፅቡቕ ውድድር የካይድ ነይሩ። ንፉዕ ተቐዳዳማይ ነይሩ። ናይ ክብረኣብ ድኽመት ንኽገልፅ፣ ድኽመት ዝበሃል ኣነ ኣይዝክረሉን እየ። ክብረኣብ ንገሊኡ እንታይ ትብል፣ ናይ ዓቐብ ንፉዕ እዩ፣ ኣብ ሜዳ ንፉዕ ኣይኮነን ትብሉ ተቐዳዳማይ ኣሎ። ወይ ከዓኒ ኣብ ቮላታ ሽግር ነይርዎ፣ ኣብ ዓቐብ እዩ ደልምዕ ነይሩ ትብል ምሽ? ኣብ ናይ ክብረኣብ ግን ዓቐብ፣ ሜዳ፣ ቁልቁል፣ ቁልቁል ናቱ ክሳይ ኣለዎ፣ ናቱ ደምፃልካ ሪዛልት ኣለዎ። ኣብ ኩሉ ክብረኣብ ሓንቲ ድኽመት ደማልአ ተቐዳዳማይ እዩ። እዚ ናይ ክብረኣብ ረድኢ ተዘክሮታተይ እዚ እዩ በቃ። ክብረኣብ እኮ ዋላ ጅሮ ኣትይዎ ከሎ ጅሮ የውፅእ። ሲሪየስ ኮይኑ ይፃወት ማለት እዚ ኣይርበሽ ኣይብል። እንድሕር ደልዩ እውን ይወርድ ካብ ብሽክለታ፣ ኣይደለየን ይወርድ። ሎም መዓልቲ ክወርድ ደልየ ኣለኹ፣ ይወርድ ካብ ብሽክለታ። ተልካ ወሪዱ ኣለኹ። ወላ ሓንቲ ዙር ክተርፎ ከላ ሓደ መዓልቲ ምሳይ ወሪዱ። ጥምት ተበልኩ፣ እንታይ ኾንካ ኢለ፣ ኣነ እኮ ክስዕር ኣይኮንኩን መፂአ፣ ዋላ ዘየማላእኽዎ ነይሩኒ ይብለ። እሞ ንዓባ ቀዳማይ እቶ ካልኣይ እቶ ክልተኛ ብሰድኩ፣ ኖ፣ ኣነ ኣይደልን እየ። ልዕሊ ዓቕመይ ተተኪሰ ከይድ ኣይደልን እየ። ድሓር ኩሉ ሰብ እንታይ እዩ እዚ ፅሉል ደኣ ኣይከውን፣ እሱ ግን መደብ እዩ ነይርዎ፣ ክብረኣብ ብመደብ እዩ ዝኸይድ ነይሩ። ዋላ ኣመጋግብኡ፣ ዋላ ግብጃ ንዑ ብሓንሳብ ተዘረሩ እንተኢሎምና ኣይመፅን እዩ። ክብረኣብ እንታይ ኾንካ እንተኢሎሞ ሞባይል ኣይነበረ፣ ቴሌፎን ኣይነበረን፣ ኣይትረኽቦን እየ። ኣብ ትሬን ብትረኽቦ እንታይ ኾንካ ተበለ፣ ኣይመፃኹን፣ ኣይደለኹን ይብለካ። እሞ ንሕና ከምዚ ከምዚ በሊዕና፣ ከምዚ ከምዚ ሰቲና እንተኢልና፣ እሱ ኣብዚ ከምዚ ዋላ ሓንቲ ክብረኣብ ሕጂ ሙሉእ ተፃዋታይ እዩ፣ ሙሉእ ጎደሎ ዘይብሉ ሰብ ማለት እዩ። ኩላትና ጎደሎ ኣለና። ናይ ገሌና ከማ ዝበዝሐ ጎደሎ ኣለና። እንታይ ብሽክለታ ክንሕዛ እንከለና ንዓ ገዲፍና እውን ኣብ ዘየድሊ ቦታ ንኸይድ ነበርና ሰባት ብዙሓት ኢና ማለት እዩ። ንሱ ግን ስነ ስርዓት ጎዞ መዓስ ኣቱ፣ መዓስ በልዕ፣ መዓስ ድቅስ፣ እዚ ኩሉ እናገበረ ኩሉ ግን ዕድል ግን ኣይረኸበን። ከም ኣጋጣሚ ክብረኣብ ኣብ ደገ ምስ ወፀ ኣነ ኸዓ ኣብ ደገ ነይረ፣ ኣብ ግሪክ ነይሩ። ኣብ ግሪክ ነዊሕ ግዜ ተጸብዩ ንኣሜሪካ መደቡ ነይሩ፣ ኣይሰለጦን። ካብኡ ንሆላንድ ክኸይድ ከሎ ናይ ብሽክለታ ምሒር ፍቕሪ ስለ ዝነበሮ ብሽክለታ ናይ ኮርሶ ሒዙ እዩ ንሆላንድ ከይዱ። ኣብቲ ዓዲ ኸኣ ጌና ሬፊጂ ኮንካ ብሽክለታ ሒዝካ ክትኣቱ ገለ ከቢድ እዩ። ከተርእዮም የብልካን ነቶም ጸዓዱሲ። ንስኻ ሬፊጂ ትሓትት ኣለኻ። ሬፊጂ ትሓትት ከለኻ የብለይን ኢልካ ኢኻ፣ ናይ ፖለቲካ ዕቑባ ኢልካ ኢኻ ትሓትት ዘለኻ። እዚ ግን ኩሉ ሒዝዎ ከይዱ ኣይገደሶን። ምስቶም ጸዓዱ ውድድር ጀሚሩ፣ ጽቡቕ ይኸይድ ነይሩ። ደሓር ግን ክቕበሎ ኣይከኣሉን። ክቕበሎ ኣይከኣሉን። 98 ልክዕ እዚ ወራር ወያነ ምስ ተጀመረ፣ ጠቕሊለ ክምለስ እየ ንዓደይ። ኣብኡ ጋንታ ድለየለይ ገለ ብለኒ። ወይ ክብረኣብ፣ ምስዚ ኩነታት ሓንሳብ ተጸናሕካ ይሓይሽ። ኖ፣ ኖ፣ ክመጽእ ኣነ መዲበ እየ ገለ ብለኒ። እሞ ሕጂ ትርእዮ ኣለኻ እዚ ኩነታት፣ ሓንሳብ ተጸናሕካ ይሓይሽ እሞ ጸኒሕካ ትመጽእ ኢለዮ። ኣጋጣሚ ንሽወደን ቀይሩ። ኣብ ሽወደን ምስ ተቐበሎ ግን ነስመራ መጺኡ ናፍቖት ውጺኡ። እቲ ብሽክለታ ክገብር ጥራይ እንዲ ሕማሙ ነይሩ። ኣስመራ መጺኡ ውድድር ምስዞም ዝነበሩ ንኣሽቱ ምስኦም ተወዳዲሩ ጽቡቕ ክስታይ ከማን ኣካይዱ ኢሎሞ። ኣይነበርኩን ሽዑ ኣነ ጥልያን ዝመጹሉ ግዜ። መን ወሰደ? ናይ ሓማሴን ኣበይ ኣብ ሲነማ ሮማ ነይራ። ናይ ሓማሴን መን ወሰደ ቮላታ ኣብ ሓሙሽተ ዙርያ ቮላታ ማለት እዩ። ኣብ ሓሙሽተ ዙርያ ቮላታ እያ ነይራ። የማነ ቀንዲ መተሃላለኽቲ ነበረ። የማነን ቢንያም በርሀን እዮም ነይሮም። ኣብ ቮላታ ሽዑ፣ ኣብ ቮላታ እንዳቀደሞም እዚኣ ወሲድዎ። እዚኣ ምስ ወሰዳ እንዳ ፍጹም ጊዶም ኣቲና፣ ኣብ ቢጊሎም በዚኣ ገይሩ ቢራ ሰትዩ። ክብረኣብ ኣብ 10ይ ዓመት በዓል ናጽነት ኤርትራ ናብ ሃገሩ ብምምጻእ ኣብ ውሽጢ ሃገርና ብምውድዳር ልዑል ዝና ኣትሪፉ እዩ። ብፍላይ ኣብ ወርሒ ግንቦት 2001 ብምኽንያት 10ይ ዓመት በዓል ናጽነት ንመጀመርያ ግዜ ኣብ ዝተኻየደ ታሪኻዊ ውድድር ዙር ንኤርትራ 2001፣ ኣብ ካልእ ናይ በረኻን ናይ ከተማን ውድድር፣ ከምኡውን ብምኽንያት 20 መዓልቲ ሰማእታት ኣብ ዝተገብሩ ታሪኻውያን ውድድራት ብሽክለታ ብምስታፍ ብቕዓቱን ድሌቱን ንህዝቢ ከም ዘርኣየን ብኣፍቀርቲ ስፖርት ድማ ልዑል ኣድናቖት ከም ዘትረፈን ዝፍለጥ እዩ። ክብረኣብ ኣብ ናይ ውድድር ግዜኡ ብዙሕ ዓወታት ዝዓተረ ህቡብን ፍቱውን ተቐዳዳማይ ኮይኑ፣ ዝበዝሐ ዕድሚኡ ንስፖርት ዝወፈየ ሰብ እዩ ነይሩ። ንሱ በቲ ዝነበሮ ውሕሉል ሜላ ኣጻውታ ብዙሓት ደገፍቲ ዘጥረየን ንብዙሓት ተቐዳደምቲ ጽቡቕ ኣርኣያ ዝኾነን ተቐዳዳማይ እዩ ነይሩ። ክብረኣብ ዓርኪ ነይራቶ ተልካንሲ፣ ከምዚ ቤፍሬንድ ነይራቶ፣ ቤፍሬንድ ናቱ ዓርኩ ብሽክለታ እያ። ምስ ብሽክለታ ጥራይ ዘረብኡ። ኣብ ካልእ ማንም ቦታ ከይድ ርእየ ይፈልጥ እየ ክብረኣብ። ለይታዊ ትርኢት ንኸይድ ኢና ከም ሰብ። ሽዑ ግዜ ማለት እዩ። ንጻወት ኢና፣ ቢላርዶ ገለ ክንርኢ ንኸይድ ኢና። ኣብ ከምኡ ይዘናጋዕ ክለ ርኢና ኣይንፈልጥን ክብረኣብ ኣነ። ዋላ ዲስኮቴክ ዝበሃል ነይሩ ሽዑ ግዜ። ዲስኮቴካ ነይሩ። ዝተፈላለዩ ካላበል ነይሩ፣ ቡልናይ ነይሩ፣ ላጌቶ ነይሩ። ኣብዚ ኩሉ እዚ በዓት ኮርሳተር ዝመጹ ነይሮም፣ ግን ብምንም ተኣምር ክብረኣብ ርእየዮ ኣይፈልጥን። ቤፍሬንድ ነይራቶ ተልካስ ብሽክለታ እያ ቤፍሬንድ ክብለካ ክእል እየ ኣነ ክብረኣብ። ኣብዛ ስእሊ እዚኣ ኦል ኣፍሪካን ጌም ነይሩ። ንኦል ኣፍሪካን ጌም ክኸይድ ዝግባኦ ክብረኣብ ብምንታይ ከም ተረፈ ንሕና ኣይፈለጥናን። ክብረኣብ ተሪፉ ኣይከደን ኣብቲ ውድድር። እንተበልና ግን መን ዕወት እምበር መን ጻወት ዝብል ጸወታስ ኣይረአን ነይሩ እቲ ሃገርና ኣብ ሽዑ ግዜ በቲ ዝነበረ መግዛእቲ ዋላ እንታይ እዩ። ክብረኣብ ግን ካብ መገሻ ምትራፉ ብጣዕሚ ሙሉእ ህዝቢ ኤርትራ ኣብዚ ዝነበረ ደገፍቲ ከይተረፉ ከማን ይስምዖም ነይሩ። ምኽንያቱ ናይቲ ውድድር ቀላሲ ክብረኣብ እዩ ነይሩ። እታ ጋንታ ቤቶች ምስ የማነ ተኸስተ ኮይኖም ዝቕልስዋ ዝነበሩ፣ ዘዋህድዋ ዝነበሩ ንሶም እዮም። 3 ዓመት ኣቀታቲሎም ሻምፒዮን ኮይኖም። 5 ዓመት፣ 87 ከዓ ሻምፒዮና፣ ሻምፒዮና ንሱ ካብ ኦል ኣፍሪካን ጌምስ ተሪፉ ሽዑ ግዜ ኣነ እታ ትረኣየኒ ናይ ክብረኣብ መን ስዒሩ? መን ተጻዊቱ ዘይኮነስ መን ስዒሩ እዩ ዝረአ ነይሩ ማለት እዩ ሽዑ ግዜ ዝብል ኣብ ሕልናይ ስጋዕ ሕጂ ዘይተረስካለይ። እዚኣ ዝገርም ነበር፣ ኣብ ኢትዮጵያ ክንጻወት ኮልና ብሽክለታ ናሽናል ቲም ኮይንና ሽዱሽተና 12 ሰብ ንኸይድ፣ ሽዱሽተ ንጻወት፣ ሽዱሽተ ነዕርፍ ኢና ነይርና። ክልተ ጋንታ ኮይኖም ክጻወቱና ኣዲስ ኣበባን ሸዋን ከለዉ፣ ክብረኣብ ዋላ እቶም ደቂ ኣዲስ ኣበባ የድንቕዎ እዮም ነይሮም። ግን ክብረኣብ ንስዕረት ጥራይ ኣይኮነን ዝቃለስ ነይሩ። ናይቲ ብሽክለታ ሕጊ፣ ናይዚ ሕጂ ዘሎ በጺሓቶ ዘላ ዓለም ሽዑስ ክብረኣብ ዝበጽሖ ነይሩ። መጽሓፍ ከበይ ይረክብ ነይሩ፣ ዋላ ከበይ እዚ ርእየ የብለና፣ ስካቱ ኣስናኑ ከምዚ ይብለና። ኣንታ ደቃቕ ጌርካ ምጉያይ፣ ኖ፣ ኖ፣ እቲ ስካቱ፣ እቲ ኣስናን እውን ከምዚ ግበሮ ብለና። መጨረሻ ወዲ ጋንታ ኮይና ንነብር፣ ንነብር ብሓንሳብ ናሽናል ቲም ከይድ ኮና፣ እሱ ብዙሕ ተጻብኦ ይጋጠሞ ስለ ዝነበረ፣ ንዓና እኳ ሓንቲ ተጋጢሙና ኣይፈልጥን እዩ። እወ፣ ሕጂ ኣብኡ እንታይ ኣሎ ብልጫ ናይ ክብረኣብ መስለኩም? ምስ ደቂ ጋንትኡ ቲም ወርክ ዝበሃል ኣሎ። ምስ ደቂ ጋንትኡ፣ ምስ በዓል ትኩ፣ ምስኦም ተመሪጾም ዝኸድሉ ማለት እዩ። ምስኣቶም ክብል ከሎ ብጣዕሚ ከም ሓዎም ኮይኑ ኣብቲ ቲም ወርክ ከዓኒ ጀግና እዩ ማለት ናይ ጋንታ ጸወታ ተዓዊቶም ክመጹ ከለዉ ካብቲ ከቢድ እጃም ክብረኣብ ስኒት ጌርካ ብሓደ ኾንካ ተሰማሚዕካ ኢኻ ናይ ጋንታ ትስዕር ብዙሕ ግዜ። ንምሳሌ ስሒብካ ንወዲ ጋንታኻ ክትሕውሶ ከለኻ ምስቶም ሃዲሞም ዘለዉ፣ ወይ ከዓ ንወዲ ጋንታኻ ተሪፉ ዘሎ ከዓኒ ከመይ ጌርካ ከዓኒ ነቶም ኣብ ቀዳማይ ግሩፕ ዘለዉ ኣዝሒልካ ከም ነርክብ ምግባር ብጣዕሚ ንፉዕ እዩ ነይሩ። እንታይ እዚ ናይ ቴክኒክ ንፉዕ እዩ ነይሩ ክብረኣብ። ይተሓጋገዝ ምስ ብጾቱ። እዚ ይዝክረሉ። ተሓጋጊዝካ፣ ተደይተሓጋጊዝካ ናይ ጋንታ ጸወታ፣ ኤርትራ ብዙሕ ግዜ እያ ስዒራ ናይ ጋንታ። ተደይተሓጋጊዝካ ኣይትዕወትን እያ። ሕጂ ኣብ ከምኡ ስኒት ነይርዎ ክብረኣብ። ይተሓጋገዝ፣ ይረዳዳእ፣ ክገብሮ ዘለዎ ስራሕ እሺ ኢሉ ምስ ደቂ ጋንትኡ እሺ ኢሉ ዝረዳዳእ ሰብ ነይሩ። እዚ ዝዝክረሉ ካብኡ ኣብቲ ናይ ጋንታ ጸወታ ከዓኒ። በቃ ናይ ክብረኣብ ካብ ንእሽትኡ ስጋዕ ክሳይስ ሪዛልት ዝነበሮ ሰብ እዩ። ንፉዕ ተቐዳዳማይ እዩ ነይሩ። ካብ ኩሉ ዝዝክሮ እታ ናይ ወለንጭቲ ናይ ኣዲስ ኣበባ ውድድር ብጣዕሚ ነዊሖም፣ ኣብ ተጀማምራ ነዊሖም ገዲፎሞ ነይሮም። ኣብ እታ ፍሉይ ተዘክሮ ናተይ ናይ ክብረኣብ ረድኢ። ከቢድ ንፋስ ነይሩ። ናይ ወለንጭቲ መንገዲ ዓሰብ እንድዩ። ዓቐብ ዝበሃል የብሉን። እቲ ሜዳ ግን ኣይትኽእሎን ኢኻ፣ በቃ ከም ገለ ከቢድ ክሳይ እዩ ዝዝክሮ። ካልኣይ ካብ ኣስመራ ከይድካ እቲ ናይ ክላይመት ንኣዲስ ኣበባ ምስ ከድካ ይሃስየካ እዩ። ኣስመራ ክትወዳደር ጸኒሕካ እቲ ክላይመቱ። ክብረኣብ ግን ንዕኡ መኪቱ ናይ ነዊሕ ገዲፎሞ ዝነበሩ ኣርኪቡ ነቶም ቀዳማይ፣ ናብቶም ቀዳማይ፣ ናብ ሰለስተ ድያ ገለ እያ ተገሚዓ እታ ውድድር። ነቶም ኩሉ ሓሊፉ ናብቲ ቀዳማይ ኣትዩ። እታ ውድድር ከኣ ክስዕራ ከሎ ብንብዓት ኢና ተሓጺብና ሽዑ። ብጣዕሚ ድሕጉስ ነይሩ። ተቐዳዳማይ ክብረኣብ ኣብ ግዜ መግዛእቲ ኣብ ኣዲስ ኣበባ ኣብ ዝካየዱ ዝነበሩ ውድድራት ንኤርትራ ወኪሉ ኣርባዕተ ግዜ ከም ዝተወዳደረን ሓደ ካብቶም ብዓወቶም ዝተሓበናሎም ተቐዳደምቲ ሃገርና ክኸውን ከም ዝበቕዐን ዝፍለጥ እዩ። መርኣያ ናይዚ ብ1986 ኮኾብ ተቐዳዳማይ ኢትዮጵያ ተሰይሙ፣ ብ1987 ድማ ናይ ኤርትራ ሻምፕዮን ኮይኑ። ክብረኣብ ህዱእ፣ ልዙብ፣ በዓል ጽቡቕ ጠባይ፣ ዝበዝሐ ዕድሚኡ ኣብ ስፖርት ዘሕለፈ ኣብነታዊ ስፖርተኛ ከም ዝነበረ ቀረብቱን ምስኡ ዝነበሩ ደቂ ጋንትኡን ይሕብሩ። ዳህላክ ንዓና 16 ነጥቢ ቀዲሞምና፣ ሮማይ ባጽዕሲ ካብ ጊንዳዕ ንባጽዕ ስለ ዝነበረ ንኽንዛወር ኢና ክንከይድ እምበር ሕጅስ ተሳዒርና ኢና ኢልና ተስፋ ቆሪጽና። ኣብቲ ተስፋ ምቑራጽና የማነ ጸዲፉ፣ ኣሮን ዝበሃል ነይሩ ጸዲፉ። መጨረሻ ሰለስተ ኣርባዕተ ሰብ ምስ ተረፍና የማነ በቲ እንዳ ሳባርጎማ ውሽጢ ምስ ጸደፈ በዛ ናይ መገዲ ባጽዕ ምኻድ ነፋሪት ድያ መጺኣ ዋላ ገለ መጺኡ ኣትዩ። ብሓቂ ጽዒሩ ድዩ ዋላ ኣትዩ። ኣትዩ የማነ እዩ ተልናዮ ጸዲፈ እንድየ ኢልና። ባታ የማነ እሞስ ኣብ ነጥቢ ዘይብልና ኣብ ገለ ዘይብልና ባጽዕ እኮ ንዛወርና ንኸይድ ዘለና እምበር ዋላ ሓንቲ ነምጽኦ የብልናን ተሳዒርና ኢና። ኣነ ተስፋ ኣይንቆርጽን ኢና ክንጽዕር ኢና ይብል። ዘይከውንስ ኣይንገብርን ኢና እብሎ ኣነ ኸዓ። ክንገብሮ ኢና እብለኒ። ክብረኣብ ከ ንስማዓዮ ገለ ኢልና እታ ውድድር ናይ ገለ ኣብ 72 ኪሎ ሜትር ናይ ባጽዕ ተቐይራ። ምስ ተቐየረት ኣጋጣሚ ንሕና ኣነ ኣርባዕተ ኢና ምስ ወጻእና ተረኣና እታ ውድድር ዝሓጥሓጥ ምስ በለት ኣምላክ ከኣ ተሓዊሱ ዕድልና ክብረኣብ ከም ሽዑ መዓልቲ እዛ ብሽክለታ ኣይረገጸን። ኣነ ኣብታ ውሽጢ ምስ ኣተና መን ክወጽእ? ንዓ ሕለፍ ንቕድሚት ባእ ክብረኣብ ክሓልፍ ኣይኮንኩን ክሕዝ ከማን ልበይ ጠፊኡኒ ኣሎ ኢለ። እሞ ከምዚ ግበር ሕራይ እንዳተባሃላ ንባጽዕ ኣቲና እቲ ነጥቢ የማነ ኣትዩ፣ ክብረኣብ ኣትዩ፣ ኣነ ኣትየ፣ ኣይተ ኣትዩ፣ እቲ ነጥቢ ብሓደ መዓልቲ መሊስናዮ። ነታ ዋንጫ ክንወስዳ ዘይግባኣና ወሲድናያ። ኣብ 88 ክብረኣብ ዝገበሮ ሙያ ብጣዕሚ እያ ዘሐጉስ። ሓደ መዓልቲ ኣብ ሆላንድ ማለት እዩ ክበጽሕ ኢለ ምስ ከድኩ፣ ውድድር ነይርዎ ንጽባሓይቱ። ኣነ፣ የማነ ኣስጎዶም፣ ሳምሶም ኢሳቕ፣ ክብረኣብ ሓዲርና ብሓንሳብ። ሕጂ ንግሆ ኣለኒ ውድድር እሞ ቀልጢፍና ንደቅስ ገለ ኢሉ እሞ ክንከይድ ኢና ምሳኻ ኢልናዮ። እቲ ቦታ ርሑቕ ስለ ዝነበረ ኣይትኸዱን ኢኹም ገለ። ኖ፣ ኖ፣ ክንከይድ ኢና፣ ክንርእየካ ኣለና ግድን ንብሎ። ሕጂ ከይነገረና ለይቲ ተሲኡ ሞሊቑ ከይዱ። ኣብታ ውድድር ጽቡቕ ተጻዊቱ ሳልሳይ ወጺኡ። ግን ንሕና ዘይረኣናዮ ብጣዕሚ ክስታይ ኮንና ማለት ተሰሚዑና ሽዑ። ክብረኣብ ክስዕር ከሎ ኣብቲ ግዜ እቲ ዝከረኒ ከምዚ ናይ ሎሚ ኣይኮነን። ቀዳማይ ንዝወፀ በጊዕ ሸሊምና ኣለና። እታ በጊዕ ተኣሲራ ኣላ ናብኡ። ደሓር ኣይኮነን ገዚእካ ትቦ ገዝኡ ትህቦ። ኣብኣ ተኣሲራ ኣላ። ቀዳማይ ዝወፀ እዛ በጊዕ ይበሃል። ክብረኣብ እንዳ ማርያም ዝከረኒ ስዒሩ፣ እሱ በቲ ተሓንጒሩ፣ በጊዑ በቲ ተሓንጒራ፣ ሆ እንዳበሉ ገዝኡ ከብፅሑ ዝከረኒ። በቃ ናይ ህዝቢ ቲፎዞ 50 ሳንቲም መእተዊት ነይራ ናይ ኮርሶ፣ 50 ሳንቲም ብዝሕቲ እያ ሽዑ፣ ኮካን ፓስተን ተብልዓካ ነይራ። እቲ ህዝቢ 50 ሳንቲም ከይከፍል፣ ወተሃደራት ሓለውቲ ከይመፁ፣ እታ 50 ሳንቲም ከይከፍል፣ ለይቲ ሰዓት 5 ሰዓት 4 ዝነበረ ስምዒታት ኣብ ኦም፣ ኣብ ሽባኻ ኦም ተሓቢኡ የሕልፎ። ልክዕ ሓለውቲ ወተሃደራት፣ እቶም ደኽፍሉ ማለት እዩ፣ ምስ መፁ ካብኦም ወሪዱ ኮርስ ወሪዱ ነታ 50 ሳንቲም ከይከፍል እዩ ኣብኦም ድሕባእ ሰዓት 5 ሰዓት 4 ናይ ለይቲ ተሲኡ። ናይ ክብረኣብ ሞት ምስ ሰማዕኩ እንድዒ ክመውት ኢልካ ዘይትጽበዮ እዩ። ምስቲ ኩሉ ኣካይዱ ናይ ስፖርት እዩ፣ ብስነ ስርዓት እዩ ዝኸይድ። ዋላ መግቢ ብስነ ስርዓት ይምገብ። ንክብረኣብ ኣነ ዝለዓለ እጽበዮ ነይረ። ኣብ ብሽግለታ ሃገርና ከበርክት፣ ክምህረልና፣ ከብለና፣ ብዛዕባ መጽሓፍቲ ናይ ብሽግለታ ብምሉእ ኣንቢብዎ እዩ ክብረኣብ። ነቲ ደንበቦ ከይተግበሮ ኣብ መንጎ ምቑጻይ ብጣዕሚ እየ ሓዚነ ኣነ። ድሕሪ ሰላም ፒኒካ ድመለስ እሱ እዩ ክምህር ዝኽእል ነይሩ። ንዓይ ቀዳም ኣፋንዩኒ፣ ቀዳም ምሸት ኣፋንዩኒ ንዓዲ ማለት እዩ። ቀዳም ምሸት ምስ ኣፋነወኒ፣ ፈልጦ እምበር ቀይሕ ባሕሪ፣ በዚ ቀይሕ ባሕሪ ሓሊፈ ኣብኡ ውዒለ ምጽእ ምስ በልኩ ሬሱ መጺኒ ንዓይ። ሰንበት ሬሱ መጺኒ። ቀዳም ንሱ ኣፋንዩኒ ካብ ስራሕ። ከይደ ቀዳም ሰንበት ምጽእ ምስ በለና፣ እንታይ እሞ ክትብል ኢኻ? እቲ ክትዛረበሉስ ማራ ኣብለካ ኣባሳጭ እዩ። ኣነ ካልእ ሰብ እዩ መሲሉኒ። መን ዳኣ እታ ክብረኣብ? ሰብ እዩ ሃሪምዎ ኢለነ። ምሳይ ኣፋንዩኒ፣ ሰብ እዩ ሃሪምዎ እምበር ካልእ ብሕማምሲ ኣይኮነን። ትማል ኣፋንዩኒ ከምኡ ክኾን ከሎ፣ እወ። ኣክንድኡ ተርፍ ኣስመራ መጺእ። ሰብ እዩ ሃሪምዎ ዘሎ እምበር፣ እዚ ደኣ ከመይ ገይሩ? ትማል ደፋነወኒስ ከመይ ገይሩ እዩ ኢለ፣ ኣይኮነን ንብሉኒ። ደሓር ካብቲ ጽሑፍ ከኣ ድንገ ትብል። እዋእ። ኣይድንገ፣ ኣይኮነን። እታ ከመይ እዩ ተልኮም ኣብዚ ሕጂ ሓይሚ ከምዚ ኢሉ መይቱ ምሰሉና። በቃ እምበር ቀበርቲ ደኣ መዓት ቀባራይ ክትሪኦ ከለኻ ጥራይ ማራ፣ እዋእ፣ እንታይ እሞ ክትብል ኢኻ? ነቶም ንዕኦም ተሪኢኻዮም መሊስካ ትበኪ። እዋእ፣ ከመይ ገይሩ? ድመተ ጥራይ ኣይመስለካን። ድሕሪኡ ብዚ ምስ መጻኻ፣ ብሰሙን ሽዑ ምስ ርኣኻዮ፣ እቲ ነብስኻ፣ እዋእ፣ እሞ መይቱ ማለት ባይ ኢኻ ትብል። እምበር ሽዑ ከም ሕልሚ ኮይኑ ተሰሚዑና። ኣቦይ ኣሎ፣ ኣቦይ ወላዲየይ፣ ኣቦይ ወላዲየይ ሕጂ ምስ መተ፣ ስእሉን ማርሞን ኣሎ፣ ስእሊ ምስኡ ከይዱ፣ ክብረኣብ ሜትካ ኣኺሉካ ኣታ ጻዕዳ እብሎ ኣቦይ ወላዲየይ። ከይዱ መቓብሩ ከምኣ ገየሎ ኣይከይድን፣ ብኡ ክሓልፍ ከሎ ኣቦይ ወላዲየይ ኣብ ዓዲ ዝቕመጥ ፍረዝጊ ማለት እዩ። ከምኡ ብሎ ካብዚ ኣፉ ከየውረዶ ኣውጺእዎ ኣይፈልጥን። ሕጂ ኣቦ ከምኡ ይትበል፣ ብዙሕ ክስታይ ኣይትበል፣ ደይ መይቱ እዩ ኣኺልዎ እዩ፣ ሕጂ ክብረኣብ ኣይምለስን እኳ ገለ ብሎ ነይረ። እምበር ማራ ተፈታውነት ነይርዎ። ብሕልፊ ኣቦይ ወላዲየይ ሕጂ ከም ክብረኣብ ዝሕዘኖ ኣሎ ክትብል ኣይትኽእልን ኢኻ። ከምቲኦም ኮርሳ ተዳላ ኩላ መጺኣ ነይራ ኣብኡ ርእይዎም። ኩሎም ምስ ረኣይዎም፣ ዋላ እቶም ዓዲ ገሪምዎም እዩ። እቶም ዓድስ ተር ኢሎም ክኸዱ ከለዉ ምስ ረኣዮም፣ ትቕበር ከሎ ትም ኢሎም ተር ኢሎም ክኸዱ ከለዉ እቶም ኮርሳ ተረ፣ እቲ ዓዲ ገሪምዎም። ስጋዕ ከምዚ ትጻወት ነይሩ እብልዎ እቶም ዓድና ማለት እዩ። ስጋዕ ሕጂ ከማን ኣየልዕልዎን እዮም። ዋላ ስጋዕ ሕጂ ክቐብሩ ከለዉ ኣብታ ፊቱ እያ ዘላ ናቶም። ምሳያ ክትኣቱ ከለኻስ ኣብኡ እያ ፊት እዮም ገይሮሞ። ንዑ ዘይፈልጥ የለን። ሕጂ ስጋዕ ከምዚ ነይሩና ኮርሳ ተረ እብሉ እቶም ዓዲ ማለት እዩ። እምበር ንፉዕ እዩ። ዋላ ኣብ ሆላንድ ምስ ከደ ከዓ ጽቡቕ ከይዱ እዩ። ኣብኡ ማራ ምስ ብሽክለታ ጥራይ ዕድሚኡ እዩ። ዕድሚኡ ምሉእ ብሽክለታ ካብ ብሽክለታ ከየውረደ። ዋላ ካብ ወጻኢ ምስ መጸ ከዓ እዚኣ ከዓ ገይሩ ጽቡቕ ከይዱ ነይሩ ማለት እዩ። ገዲም ተቐዳዳማይ ብሽክለታ ክብረኣብ ረድኢ ናብ ሰንበት 24 ሰነ 2001 ኣብ ዘውግሕ ለይቲ እዩ ኣብ ገዝኡ ብሃንደበት ዓሪፉ ተረኺቡ። ክብረኣብ ካብ 1988 ኣትሒዙ ኣብ ወጻኢ ዝቕመጥ ኮይኑ፣ ብምኽንያት መዓልቲ ናጽነት ንዕረፍቲ ናብ ሃገሩ ኣብ ዝኣተወሉ እዩ እዚ ሃንደበታዊ ሞት ዘጋጠሞ። ተቐዳዳማይ ክብረኣብ ኣብ ዕረፍቲ ግዜኡ ኣብ ውድድራት ዙር ራሊ ኤርትራ 2001 መዓልቲ ናጽነትን ቅድሚ ሰሙን ኣብ ዝተኻየደ፣ ቅድሚኡ ኣብ ዝተኻየደ ካልእ ውድድር ብምኽንያት መዓልቲ ሰማእታትን ዝተሳተፈ ሓቦኛ ተቐዳዳማይ ምንባሩ ኩሉ ስፖርተኛ፣ ምናዳ ድማ ኣፍቃሪ ቅድድም ብሽክለታ ዝዝክሮ ሓቂ እዩ። ኣነ ናይ ብሓቂ ንክብረኣብ ከም ደጋፊኡ እየ ነይረ። ከምቲ ደጋፊኡ ዝኾንኩ ኣነ ንክብረኣብ ብጣዕሚ ተሰሚዐኒ፣ ሓዚነ። ምክንያቱ ጎዲልና፣ ከም ዝጎደልና ኮይኑ ተሰሚዐኒ። ከም ዝበልኩኻ፣ ኣነሲ ናይ ሃገር እየ ዝጽበ ነይረ። ናይ ሃገር ቴክኒካል ኣድቫይዘር እየ ዝጽበ ነይረ ኣነ። ንሰልጣን፣ ዋላ ንየማነ ተኸስተ፣ ዋላ ንዕኡ እዞም ዝብለካ ዘለኹ ዝሞቱ፣ ዋላ እዚ ቢንያም ያረድ፣ በዓል ኤፍሬም ዘገኝ፣ ገለ ዝበሃሉ እዮም ተፃወትቲ። ግን ክብረኣብ ፍሉይ ዝገብሮ ምስ ስማርት ዝነበሮ ምስ ውድድርሲ ቴክኒካል ኣድቫይዘር ይፅበ ነይረ። ቴክኒክ ብልሓት፣ እንታይ ዓይነት ሜላ ጥቀም ነይሩ እሱ። ዋላ ካብዚ ከይዱ ኣብ ስደት ሲ፣ ኣብ መዓስከር ስደት ከሎ እዩ ብሽክለታ ዝወዳደር ነይሩ፣ በዓል ሆላንድ እዩ። በቲ ዝሰምዖ ነበርኩ፣ ንምዝገበሉ ነበሩ ማለት እዩ። ስለዚ ኣነ ብክብረኣብ ብጣዕሚ ተሰሚዑኒ። ኣብ ኣእምሮይ ሕማቕ ዘይወፅእ በሰላ ኣለኒ ናይ በዓል ክብረኣብ። ምክንያቱ እታ ክራይ ኣባይቲ ዝበሃል ሲ ዳርጋ ኩሎም ከምኡ ከይዶም ዘጋጠመኒ ብጣዕሚ እዩ ዝስምዓኒ ኣነ። እቶም እንታይ ይበሃል ኮይኑ ጎዲልና ኢና ንብል፣ ግን እቶም ዘለዉ ተክኡልና። ኣብ ውድድር ከዓ እንተ እታ ልቢ ዝኾነ ነገር ገይራቶ ይወርድ። ፍቕሪ ብሽክለታ ስለ ዝነበሮ እዩ እምበር ጥዕና ኣይነበሮን። ግን ሰዓት 6 ኣብ ባር ኤሪደ ነይሩ፣ ኮረሪ ነይሮም፣ ምስ ሻሂ ሰትዩ ነይሮም። እታ ቁፅሪ 2 ኣውቶቡስ ናይ ገዝኦም ምስ መፀት ንገዝኡ ከይዱ። ክብረኣብ ሰዓት 6 ኣኺላ ከይዱ ድዩ? ከይዱ፣ ከይዱ። እንተ ደኣ ንፅባሒቱ ክብረኣብ መይቱ እንተተባሃለ ሰብ፣ ክብረኣብ ክመውት ኣይክእልን እዩ። ክብረኣብ እሞ 200 ዓመት ክፀንሕ ኣለዎ እዩ። ካብ ዝኾነ ኣመል ስለ ነፃ ስለ ዘሎ እቶም ካልኦት ኣይሞቱን ድዮም ተባሂሉ፣ ክብረኣብ መይቱ፣ ክብረኣብ መይቱ ምስ ተባሃለ ስጋብ ሕጂ ሰብ ኣይኣመነን። ኣይትፅበዮን ኢኻ። ክብረኣብ ግን ደቂሱ ሓዲሩ ምስ መተ ዓለም ብምሉኡ፣ ዋላ እዚ ዝነበረ ኤርትራ ብምሉኡ ሲ እንታይ እዩ ኮይኑ? ሓደጋ ድዩ? ብሽክለታ ድዩ? ኣይኮነን። ክብረኣብ ደቂሱ ከሎ፣ ኣብ መደቀሲኡ ከሎ ናይ ልቢ ሽግር ነይሩ፣ ሓሚሙ መይቱ። እቲ ሓዘን እሞ እንታይ ክትዛረበሉ ኢኻ? እንኳን ንክብረኣብ ሲ ንማንም ከማን ምሳኻ ዝዓበየ ሰብ ከማን፣ ዋላ ምስ ዓበኻ ዝዓበየ ከልቢ ድዩ ድሙ ክብሓ ክሞተካ ከሎ ከማን፣ ወይ ናይ ክብረኣብ ስጋብ ሕጂ ዝኾነ ሰብ ዝሕተት ናይ ክብረኣብ ፍሉይ ነይሩ። ክብረኣብ ከዓ እዚኣ ኮይነ፣ እዚኣ ኮይነ፣ እዚኣ ኮይነ ስለ ዘይብል ኩሉ ህዝቢ ሓዚኑ። ሓዘን እሞ እንታይ ዋጋ ድዩ? ክልተ መዓልቲ፣ ሓንቲ መዓልቲ፣ ሓንቲ ሰዓት ከማን ኣይሓዘንናን፣ ረሲዕናዮ። ኩልኻ ርሳዕ እዩ፣ ሓቂ ሓይሽ ልዕሊ ሕሰብ፣ ልዕሊ ዝኾነ ከዓ ኣይሓዘንናን። እቲ ዝግበር ከማን ኣይገበርናን። ስለምንታይ? ዓቕሚ ስለ ዘይነበረና ኢሎም 30 ዓመት ከም ዝግበር ከማን ኣይገበርናን። ኩላትና ዓቕሚ ነበረን። ንእስነት ከዓ ነይሩ። እምበር ክብረኣብ ደኣ እሞ ዓቢ ሓዘን እምበር። ታሪኽ ትዝታ ኣይኣርግን እዩ። ትዝታ ስለ ዘይኣርግ፣ ሰብ ይሓልፍ እሞ እቲ ናቱ ትዝታ ግን ኩሉ ግዜ ይነብር። ናይ መጨረሻ ነቢዐ። ናቱ ናይ የማነ ተኸስተ፣ ናይ ቢንያም ያሬድ፣ በዓል ተቓደምቲ ብሽክለታ ኣብ ዓዲ እንግሊዝ ኣለዉ። በዓል ኣዳም ተስፋ ዮሃንስ፣ እቶም ዝነበርና ክሳይ በዓል ወዲ ፎርኖ ገለመታት ተኣኪብና ናብ ቤተሰብ ደው ኢልና ጽንዓት ይሃብኩም ኢልናዮም። ግን ሓዚንና ኢና። በቃ ከምዚ ሓደ ዓቢ ታሪኸኛ፣ ንፉዕ ሰብ፣ ንፉዕ ተቐዳዳማይ፣ ንፉዕ ስፖርታዊ ክሞተካ ክፍለየካ ከሎ፣ ኩሉ ግዜ ንፉዕ ሰብ ክፍለየካ ከሎ ትሓዝን። ሓዚንና፣ በኺና፣ ነቢዕና። ስፔሻሊ ኣብዞም ናይ ሰለስተ፣ የማነ ተኸስተ ብሃንደበት ሞት ምስ ሰማዕና፣ ክብረኣብ ረድኢ ከምኡ ምስ ሰማዕና፣ ቢንያም ያሬድ ከምኡ ምስ ሰማዕና፣ ተመሳሳሊ ታሪኽ ስለ ዘለዎም ብጣዕሚ ሕማቕ ሓዘን ተሰሚዕና። በቃ ምሽ ኣለካ ናይ መጨረሻ ሓዘንካ እዚ ኢልካ ክትገልጾ ብኣፍካ ደይትኽእል ሓዘን ከምኡ ዝሰሚዕና። ከምዚ ኣብ ስፖርት ዓለም ናይ ኤርትራስ ሓደ ንፉዕ ተቓዳማይ ክኸደካ ከሎ ከምዚ ምሽ ኣለካ፣ ለባም ሰብ፣ ምሁር ሰብ ክኸደካ ከሎ ላይብረሪ ተቓጺልኒ ኢኻ ትብል። ዳርጋ ብናይ ስፖርት ክሳይስ ላይብረሪ ከም ተቓጸለ ኢና ርኢና። ላይብረሪ ናይ ስፖርት ማለት እዩ። ምክንያቱ ብድሕሪ ውድድሮም እውን ብዙሕ ብሓሳብ ዘለዎም ተመክሮን ሃገር እውን ክሕግዙ ዝኽእሉ ሰባት ስለ ዝነበሩ ድሕሪ ውድድሮም ከማነይ ዋላ እግሮም ሰቒሎም፣ ስለ ዝተሓዝን ኢኻ ከም ሰብ ትሓዝን። በቃ ከቢድ ሓዘን ተሰሚዕና ሽዑ።